ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ንሎሚ እምበኣር ኣብ ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ ክልተ ገዳይም ተጋደልቲ ሕጽር ዝበለ ዝኽርታቶም ከካፍሉና ኢና ዓዲምናዮም ዘሎና። ገዲም ተጋዳላይ ተኽለወይኒ በየነ ከምኡውን ገዲም ተጋዳላይ ግርማይ ክፍለ ቆሓይን እዮም። በዚ ኣጋጣሚ ንኽልቴኹም ምሳና ከተዕልሉ ዝኽርታትኩም ከተካፍሉ ድልዋት ብምህላውኩም ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ብኣኻ ክንጅምር ተኽለወይኒ። እወ፣ ኣነ ኣብ ወርሒ 5 ኣብ 84 ተሰሊፈ። ካበይ ተሰሊፍካ? ከመይ ነይሩ እቲ ኩነታት ሽዑ? ንሜዳ ክትስለፍ ዝደረኸካ ኩነታት እንታይ ነይሩ? እወ፣ እቲ ሃገራዊ ስምዒት ስለ ዝነበረ ካብ ዓዲ፣ ካብ ቆሓይን ማለት እዩ፣ ሳዋ ወሪድና፣ ኣብ ሳዋ ተዓሊምና ከዓ ኣብ ንጡፍ ተዋጋኢ ሰራዊት፣ ኣብ መካናይዝ ማለት እዩ ተመዲበ። ካብቲ ትዝክሮ ብዙሕ ክኸውን ይኽእል እዩ፣ ግን ኩሉ ግዜ ብኣእምሮኻ ዝመላለስ ቅጅል ዝብለካ ብኡ ክንጅምር። ኣብ ናይ ናደው እዝ ሕጂ ኣብ 88 ናይ መጥቃዕቲ ናይ ናደው እዝ ናይ መወዳእታ ኣልማማ ዝነበረሉ ግዜ ካብ ናቕፋ ኢና ተበጊስና። ካብ ናቕፋ ተበጊስና ወርሒ 3 ኢና ተበጊስና። ኣብ ጉዕዞ እንዳኸድና ከለና መካናይዝ ናይ ጸላኢ ምስ ኩሉ ንብረቱን ገለመሊኡን ቀቅድሜና እዩ ዝኸይድ ነይሩ ንሱ። ቀቅድሜና ኸይድ ንሕና ኸዓ መካናይዝና ረሻሽ ጸረ ነፈርቲ ኢና ማለት እዩ። ታንኪ ኸዓ ቅድሜና ነይራ፣ ሓንቲ ታንኪ ናይ ወዲ ባሻይ ገብረብርሃን ቅድሜና ትኸይድ ነይራ፣ ንሕና ዶ ድሕሪኣ ንኸይድ ነይርና። ሕጂ መወዳእታ ኣብ ዕለት 18 ማለት እዩ፣ ኣብ ዓሽሩም ምስ ተጸጋዕና ናይ ወዲ ባሻይ ታንኪ ንየማን ኣላጊሳ እታ ናይ ክሳድ ናይ ዓሽሩም ማለት እዩ። ነታ ናይ ዓሽሩም እዚ ብምሉእ መካናይዝ ናይ ጸላኢ እንተዝወልጾ ነይሩ ብዙሕ ኣከራኽሪ ምኾነ ነይሩ። ንዓ ዘይምጻእ ግን እታ ቀዳመይቲ ናይ ቦምባ ሒዛ ነበረት ናይ ቢኤም ንዓኣ ሕጂ ኣብኣ ነይሩ ሓደ መድፈዓጂ ግርማይ ጣዕመ ንብሎ ንሱ ነይሩ ምስኦም። ኣብ በዓል ሓጓው ነይሩ፣ ሓጓይ መድፈዓጂ ነይሩ። እቲ ግርማይ ጣዕመ ኸዓ ከም ካልኣይ እዩ ነይሩ። ሕጂ ንሱ እየ ኣለኹ ስለ ዝበለ ነታ ኦራል በላ ኢሉ እሞ ንዓ ብኣታ ብሓንቲ ጥይት ይሃርማ ማለት እዩ። ንዕኡ ምስ ሃረሙ ሕጂ ኩሉ እቲ ቦምባታት ተፈጂሩ ዋላ ናባና እውን መፂና። ሕጂ ኣብቲ እግሪ ነበራ ታንክታትን ርሻሻሽን ክነግረካ ኣይክእልን እየ። መዓት መካናይዝ ብምሉእ እዩ ነይሩ። ታንክታቱ፣ መድፍዑ፣ ረሻሹ፣ ኩለን ዋላ እተን ናይ መጓዓዝያ ናይ ትራንስፖርት ዝነበራ መካይን ዋላ መጓውኦም ከይተረፉ ኣብኡ እዮም ነይሮም ኣብቲ እግሪ። ንሳ ምስ ተሃርመት ብምሉእ ኣብኡ ኮፍ ኢሉ። ሕጂ ብምሉእ ኣብኡ ምስ ሰዓግተ ንሕና ኣርኪብናዮ። ካብተን ረሻሻት ከዓ ከነምፅእ ሓሲብና ነርና። ወዲ ዓንደ ዝበሃል ነይሩ ኣውቲስታ ናትና። ንሱ ከምፅእ ካብኣ ካብተን መካይን እቲ ጅላ ጅላ ናይ ቢኤም ግን እንዳመፀና መራሒና ወዲ ማኛ ዝብሎ ነይሩ ከሊእዎ። ምክንያቱ ኣባና እውን ይበፅሕ ነይሩ እቲ ፍንጀራት። ከምኡ ስለ ዝነበረ ከነምፅእ ይከኣልናን። ሕጂ እዚ ግዜ እዚ ጸላኢ ዳርጋ ኢዱ ረኪቡ ኢኻ ክትብል ትኽእል። ከምቲ ውጩ ዝበሎ እዛ ሓመድ ድበ ናደው እዝ ገለ ዝብላሲ ሓመድ ድበ እያ ነይራ ሽዓ። ኣብኣ እዩ ተደብዩ ክትብል ትኽእል ኢኻ። እንታይ ንገብር? ነፈርቲ መጻ ሽዑ። ናይ ሰዓት 5 ገለ 4 ከባቢ ነይሩ ሽዑ። ናይ ምሸት፣ ናይ ምሸት። ነፈርቲ መጻ እሞ ይዝንብያ። ሕጂ ነተን ነፈርቲ እንታይ ይብለን እቲ ናይ ኣጋር ዝነበረ መምርያ? ናይ ጸላእ ማለት እዩ። እዘን ተዓጊተን ዘለዋ ኣብቲ እግሪ ዘለዋ መካይን ትሪአን ዘለኻ ብሎ። ነቲ ፓይሎት። እወ ብሎ። በል፣ በለን ብሎ። እሰን ደኣ ናትና ኣይኮናን ድየን? ካብ ብሎ ንሱ። ዝተባሃልካዮ ጥራሕ ግበር ብሎ። ኣብታ ናይ ዕሽሩ ምስ ተዓጊተን ኣለዋ? ኣብኣ ስለ ዝተዓጽዋ ሕጂ በለን ብሎ ኣሎ። ሕጂ ኣብ ኢድና ንኸይኣትዋ እኮ እዩ። ኣሃ፣ ፈሊጡ እዩ፣ ኮነ ኢሉ እዩ በለን ኮነ ኢሉ እዩ ከቃጽለን ስለ ደለየ። ኣብ ኢድ ናይ ህዝባዊ ግንባር ከይኣትዋ። ሕጂ ኣብዚ ኣሎ ዝስምዓካ ነገር፣ ክሳዕ ክንደይ ደርጊ ከም ዝመተ፣ ከም ዘብቅዐ፣ ካብኡ ትርዳእ። ሕጂ እዚ ካብ ኣእምሮኻ ክለቅቕ ዘይክእል ታሪኽ እዩ እዚ። ብድሕሪኡ ክሃርመን ፈቲኑ እቲ ፓይሎት፣ ንሕና ኸኣ ምቕራብ ከሊእናዮ። ምክንያቱ ጸረ ነፈርቲ ኩሉ ግዜ ብሰማይ እንቃዕ ኢኻ ትጽምት፣ ሓለዋ ናይ ታንኪ፣ ሓለዋ ናይ ዝኾነ ኣሃዱታት ምክልኻል ስለ ዝነበረ፣ ንሕና ኸኣ ምቕራብ ከሊእናዮም። ንሕና ምቕራብ ምስ ከላእናዮ፣ ላዕሊ ልዒሉ ይትኩስ፣ ግን ኣብኡ ዕላምኡ ይሃርምን ነይሩ። ብኸምዚ ንሕና እታ መገዲ ተዓጊታና፣ ስለ ተዓግተት ክንሓልፍ ስለ ዘይንኽእል ኣብኣ ሓዲርና። ንጽብሒቱ ኣፍዓበት ወጺና ማለት እዩ። ብዝተኻእለ መጠን ተኸላኺልናለን፣ እተን ተረፋ ኣብ ትሕቴና ኣትየን ማለት እዩ። ኣይተሃርማን። ኣይተሃርማን። እወ። ኣይተሃርማን። ግን ናይቲ ጅላት ናይቲ ቢኤም ተፈጀረ፣ እወ። ዝሃረመያ ታንኪ፣ እዛ ኦራል፣ እወ። ናቱ ግን ገለ ገለ ኣቃጺሉ። ዝተረፈት ዝበዝሐ ግን ጢዐን ንጽብሒቱ ድሕሪ ሰዓት ገለ ጓሪትና ናብ ኣፍዓበት ኣትየን ማለት እዩ። እስከ ካልኣይቲ ኸኣ ድገመና። ምናልባት ካልኣይቲ ናደው እዝ ምስ ተወደአ ኣፍዓበት ምስ ሓዝናያ ማለት እዩ። እወ። ምስ ተቖጻጸርናያ ድሕሪ ገለ ዋርሕ ኣሃዱታት ገለ ንኸረን ከይዱ ገለ ኸኣ ንጎላጉል ኢና መጺና። ንበዓል ኣዝሃራ መጺና። ብኡ ክንመጽእ ከለና ሕጂ ንሕና ውሑዳት ኢና፣ ሓንቲ ቦጦሎኒ ናይ ረሻሽ ናትና፣ ገለ ኸኣ ናይ ታንኪ፣ ክልተ ታንኪ ድየን፣ ገለ ኸኣ ናይ ታንከኛ ኢና። ከም መናውራ ብኡ መጺና መጀመርያ ከም ሓለዋ። ደሓር ግን ብኡ እንዳመጸ እንዳመጸ መጺኡ ጸላኢ። ብኡ ናይ ከረን ተጻብኦ ብኡ እንዳመፀ ምስ ከደ ንሕና ከዓ ንዕኡ ምስኡ ንሃርሞ፣ ሃድመና ንሃርሞ፣ ንመላለስ። ኣብኡ ኮታስ ምውርራስ ናይ ቦታታት ነይሩ። ሕጂ ኣብቲ ከምኡ ከሎ ሓንቲ ግዜ ኣብዛ ናይ ሽዕብ፣ ኣብ ሸባሕ ብርቱዕ ውግእ ይካየድ፣ ናይ 85 እዩ ነይሮም ኣሃዱታት። ንሕና ከዓ ንኸይድ መጥቃዕቲ ንገብር። ሽዓ ነፋሪት በጥ ኢላ ከምዚኣ ኢላ ነታ ታንኪ ናትና ክትሃርም ከምዚኣ ኢላ ምስ መፀት፣ ንሕና ናይ ፀረ ነፈርቲ ከዓ ሃሪምና ኣውዲቕናያ፣ ኣብ ቅድሜና ሃሪምናያ። እቲ ፓይሎት ወዲቑ፣ እዚ ፓይሎት ምሳና ኣውዒልና ማለት እዩ። ኣብ መንጎ ፀላእን ኣብ መንጎ ንሃናን እዩ ዓሊቡ እቲ ፓይሎት። ብድሕሪኡ ተቐዳዲምናሉ፣ ተቐዳዲምናሉ። ብዝኾነ እቶም ንሃና ኣምፂኦሞ። ተቐዳዲምናሉ። እቶም ንሃና ኣምፂናዮ። ምስ ኣምፀናዮ፣ ምሳና ኣቢልናዮ፣ ምሳና ውዒሉ። መን እዩ ዝበሃል? ከም ጴጥሮስ እዩ ገለ እዩ ስሙ። ብዝኾነ መፂዎ፣ ናባና መፂኡ፣ ናብቲ ዘለናዮ፣ ውሃ ውሃ ኢልና። ሕጂ እወ፣ ቅድሚኡ ዝተሃርማ ነይረን ቆልዑ ናና ሓደሽቲ ዝመፃ፣ ሓንቲ ዝተሃርመት ነይራ። እታ ቆልዓ ሕጂ ኣዝያ ክትፈርቶ መዓት እያ። ንስኻ ማይ ክትስእና ውዒልካ ኢኻ ማይ ትብል ኢላ ክትትዎ ደልያ። ክትሃርሞ ደልያ። እወ፣ ብምንታይ? ብክላሽን ዕሚራ ክትሃርሞ ደልያ። ሕጂ ንሱ ኣብኡ ብዙሕ ተዛሪቡ፣ ኣነ እኳ መርዓ ተቋፂረ ነይረ፣ ክምርዖ ሓሲበ ነይረ፣ በጃኹም ስደዱኒ ገለ ኢሉ ብዙሕ ተዛሪቡ። ብድሕሪኡ ሰዲድናዮ ናብ ዝምልከቶ ከይዱ። ብድሕሪኡ ቀፃሊ ነፈርቲ ክመፃና ውዒለን፣ ደሓር ኣብታ መዓልቲ እቲኣ ቅድሚኡ ክንጓየ ስለ ዝወዓልና፣ ማይ ፀሚእና፣ ማይ ወዲእናሲ ንገብሮ ጠፊእና። ሕጂ ኩሉ ግዜ ፀረ ነፈርቲ ከም ባህሪ ኣብ ፀሓይ፣ ናብ ፀሓይ እንቃዕ ኢልካ ክትውዕል፣ ብኣ ትመፀካ፣ ኣብ ፀሓይ ትመፀካ ነፋሪት። እወ፣ ከምዚኣ ኢልካ ምሉእ መዓልቲ እንቃዕ ኢልካ ትውዕል። ሕጂ ምስቲ ኣፃምእ ማይን ገለን ገለን ስለነበረ፣ ምስ ኣብ ፀሓይ ዝነበርናዮ ማይ ሜትና፣ ሽዓ እንታይ ገርና ደይትርስዓኒ ኸዓ፣ እቲ ሓኪምና ተኽሉ ብልዎ፣ ሓኪም ጌርና፣ ሓንቲ ኢቪዥን ወፊልና፣ ሓንቲ ኢቪዥን ብናይ መኽደኒ ብራሾ ገይሩ፣ ቁሩብ ንመልሓስና ትርክሳ ትርክሳ ሂብና። ኣብታ ናቱ ትበፅሕ ከላ ሕጂ፣ እታ ተገርም፣ እታ መስተይት ተኸዒዓቶ፣ እታ ኢቪዥን ተኸዒዓቶ ከይሰተየ ከሎ። ሕጂ እዚአን ከም ክሳይ ቁሩብ ምሻለካ ከም ተዘክሮ፣ ካልእ ኣሎ እንዲ ግን፣ ካብኡ ናብኡ እዚ ኸዓ ቁሩብ ከም ዝኽሪ ክስምዓካ ይኽእል። ከም ሳልሰይቲ ሕጂ ትዝከርካ ኣብ ናቕፋ እዩ። ኣብ ናቕፋ ከለና 86። ሕጂ ሓደሽቲ መፂኦምና፣ ብዙሕ መፂኦምና ነይሮም፣ ሓደሽቲ ተመዲቦምና። ኣብኡ ሕጂ ትፈታት ነይሩ፣ ኩዕሾ፣ ባህሊ፣ ገለ ገለ ትርኢ ካብኡ። ሕጂ ኣብ ከምኡ ኩዕሾ ነይራትና ናይ ምሸት ናይ ሰዓት 4 ክንከይድ ዋርድያ ኢኻ ትገድፍ ኣብኡ። ዋርድያ ኢኻ ትገድፍ ከለኻ፣ ሕጂ እንታይ ኣጋጢሙና ኣብኡ? ካብቶም ሓደሽቲ ሓደ ሓሉ ኢልና ኣብኡ ነትርፎ። ሕጂ እንታይ ይብል እሱ? ኣነ ይተርፍን እየ፣ ክኸይድ እየ። ዋ፣ ንስኻ ደኣ ዋርድያ ክትሕሉ ኢኻ። ኖ፣ ኖ፣ ክኸይድ እየ ይብለና። ናበይ ክኸይድ? ናብቲ ኩዕሾ ክርኢ። ክትሕሉ ኢኻ ንስኻ ኣይትኸይድን ኢኻ ንብሎ እሞ፣ እንታይ ክሕሉ? እዚ ብረታት ከም ክሕልዎ? ዋላ እዚ ብረታት ደኣ ሒዝና ድዩ ንኸይድ ምሳና? ንማልኦ እንዶ ምሳና ይብለና። እቲ ከቢድ ብረት እዩ። ዓበይቲ ኣፅዋር እዩ። ሕጂ ከምኡ ኢሉ ኣስሒቕና፣ ብዙሕ ኣስሒቕና፣ ተጫሪቕና ገለ። እዚኣ ተይትርስዓኒ ከም ክስታይ። ሕራይ እምበኣር ናባኻ ክመጽእ፣ ገዲም ተጋዳላይ ግርማይ ክፍለ ቆሓይን፣ ብወገንካ ኸ ኩሉ ግዜ ብኣእምሮኻ ዘሎ ትዝክሮ እንታይ ኣሎ? ተሰለፍኩሉ ዓመተ ምህረት 81 ወርሒ 5 ዕለት 5 እዩ። ተዓለምኩሉ ድማ ዓራግ እዩ። ሕራይ። ኣብቲ ዘጋጠመና ዝነበረ ሰላሕታ ወራር ነይሩ፣ ግን እቲ ቀንዲ ቀንዲ ክንብሎ ዝኽእል ናደው ኣብ ውሽጢ መስመር ጸላኢ ኢና ነርና። ግዝግዛ ትበሃል መሳሓሊት። ጸጋማይ ሸነኽ ጽርግያ ኢና ነርና፣ ኣብኣ ቢተን ሒዝና ኢና፣ መድፋዓጂ ቢተን እየ ነይረ። ኣብቲ ናይ መወዳእታ መዓልቲ ዝነበረሉ ጸላኢ ደፊኡና፣ እንደገና ንታሕቲ ምስ ኣውረድናዮም፣ መሽና ድማ ውጽእ ኢሎምና፣ ጸላኢ ብዓበድ ስለ ዝመጸ፣ ያላ ውረድ ውረድ ተባሂሉ ወሪድና። ኣነ ኣብቲ እዋንቲ ናይ ናህና ታንክታት ዳኣ ይመሲልና እምበር ናይ ጸላኢ እውን ኣይመሰለናን ነይሩ። ኣብታ ጓቋይታ ግዝግዛ ምስ ወረድና፣ ያላ ቢተን ኣብ ጽርግያ ትኸልዎ ምስ ተባሃለ፣ እቲ እዋንቲ ቢተን ክልተ ቡምባ እየን ዘለዋ። እዘን ክልተ ቡምባ እዚኣተን ሕጂ ብጽርግያ ትኸልዎ ምስ በልና፣ ታንክ መጽያ ጅጅ እንዳበለት፣ እታ ቀዳመይቲ ታንኪ እታ ቡምባ ስሒትናያ፣ እታ ካልኣይቲ ድማ ዓኪሻ። ቡምባ ኢድ ተጣፋእ ተባሂሉ። ቡምባ ኢድ ምስ ኣለምናለን፣ እተን ኣብቲ ላዕሊ ነበራ ረጊፈን፣ ንሳ ግን ስዒራትና ኣትያ። እታ ካልኣይቲ ዝመጸት ረሻሽ 23 እዩ። ንዓ ጎማ ምስ ሃረምናያ ጠጠው ኢላ። ንዓና ጥሒሻና፣ ነቶም ሓይልታት ብድሕሬና ዝነበሩ ድማ ጥሒሻቶም ኣትያ። ኣብኡ እንደገና ያላ ደለካ ተጠፋእ ምስ ተባሃለ፣ ኣብቲ ናይ መወዳእታ ሰዓት 5 ምስ ኮነ፣ ቡምባ ወዲእና። ቡምባ ወዲእና ተባሂሉ፣ ቆሎ፣ ቆሎ እዩ ዝበሃል። ቡምባ ወዲእና ተባሂሉ፣ ኣብኣ ከሎ ደለካ ተጠፋእ ተባሂሉ። ኣብታ እዋን እቲኣ ሕጂ ነታ ኩጀት እንዳሃጀምናያ ከለና፣ ቡምባ ምስ ሰኣና፣ ኣታ ቡምባ ደለኩም፣ ኣታ ቡምባ ደለኩም ምስ በልኮም፣ ሕጂ ሓንቲ ቡምባ ጓል ሕጃዝ ንግስቲ ስልጣን እያ ትበሃል። ንሳ ኣላህኒ ኢላ ነታ ኩጀት ኣቲናያ፣ ትደለየ ጥይት ድማ ረኺብና። ሓንቲ ቡምባ። ሓንቲ ቡምባ። ሕጂ ኣብቲ እዋን እቲ ኣዝልቕ ንድሕሪት ምስ ተባህለ፣ ክንወዳደም ምስ ተባህለ፣ ሕጂ ሻምበል ዝብልዎ ኣሎ መካናይዝ፣ ውረድ ምስ ተባህለ፣ እሱ ተሪፉ ደቂሱ። እንዳተኮሰ ከሎ ድቃስ ወሲድዎ። ኣብቲ እግሪ ምስ ወረድና፣ ሻምበል፣ ሻምበል ምስ ተባሃለ፣ ሻምበል ኣርክቡ ኣምጽዎ ምስ በሃለ፣ ብጉያ ከድና፣ ከይተበልና፣ ኣደቂሱ ጸኒሕና፣ እሳተን እውን ከይኣተዋ ጸኒሕና፣ በዚኣ እታ ታሪኽ ተጋዳላይ። ደኺሙ ማለት እዩ። ደኺሙ ምስቲ ኲናት ዝነበረ፣ እሱ እውን ብኣካል ኣሎ። እዚ ድኻም እዩ፣ ካብ ቁጽጽሩ ወጻኢ ኮይንዎ ማለት እኮ እዩ። ካልእ ከ ቆሓይን እንታይ ኣሎ ብፍሉይነት ትዝክሮ? ብፍሉይነት ዝዝክሮ ኣብ 88 ወርሒ 5 ዝነበረሉ እዩ። ንሕና ካብ ሓይልታት ወጺና ናብ መካናይዝ ምስ ኣተና፣ ካብ ሓይልታት ወጺና ናብ መካናይዝ ምስ ኣተና፣ መካናይዝ ኣይተቐበለናን። ካብ ሓይልታት ወጺና ኣብዚ ኲናት እዚ የጋጥመና፣ በዓለ ዝረቐት ዝበሃል ኲናት። ሕጂ ኣነን ወዲ በላይን፣ ረዘነ በላይ ይበሃል። ሕጂ ሬድዮ ሂቦም፣ እተን ክልተ ሓይሊ ምስ ኣተዋ ከሕጅማ፣ ሬድዮ ሂቦም ኣርክብወን ይብሉና። ሃብወን ሬድዮ፣ ኣነ እንዳ 16፣ እሱ እንዳ 96፣ እታ ሓንቲ ሓይሊ ክበን፣ ክልተ ሬድዮ ሒዝና ምስ ኣተና፣ ኣብቲ ኲናት ሕጂ ናብ ነብሎ ጠፊእና። ሬድዮ ረኪበን፣ እሞ ሕጂ እንታይ ንግበር ኢልናዮም። በዓል ኣያይ፣ በዓል ወዲ ባጽዕ ዝብሎ፣ በርኮ ዝብሎ፣ እዚኣቶም እዮም ነይሮም ጠርነፍቲ ናታቶም። እንታይ ንግበር ንሕና እሞ ናበይ ክነብል ተባሃሉ። እሞ ንስኻትኩም ውጹ ንድሕሪት እምበር ንሕና ኣሃዱና እውን ኣይተቋጻጸርናን። ትርእይዎ ኣለኹም እቲ መጓእትን መስዋእትን ስለ ዝበልና ንድሕሪት ክንግደድ ክንወጽእ ተገዲድና። ምስ ወጻና ንድሕሪት ኣነ ንሱን ሕጂ ነፋሪት ተሃርመና። ምስ ሃረመና ኣብታ ገረብ ምስ ተጸጋዕና ኣነ ንሱን ምርኣይ ምስ ተሳእና እሱ ሕጂ ወዲ በላይ እንታይ ይብለኒ፣ ናይ ሞትን ሕየትን ኮይኑ ስለ ዘሎ፣ ዊን ኣነ እንተወፅየ፣ ዊን ንስኻ እንተወፂኻሲ ኣስማትና ዶ ይለዋወጥ ኢሉኒ። እሞ ኣነስ ግርማይ ክፍለ እበሃል፣ ኣነ ድማ ረዘነ በላይ ተዓረ እበሃል ኢሉኒ። እዚ ምስ ኣጋጠመና ናብቲ ስግርና ነይሮም፣ መካናይዝ እንዳ ታንከኛን ረሻሽን ነይሮም። ሽዑ ነፋሪት ድማ ንዕኡ ምስ ሃረመቶም፣ ኡይ ኡይ ምስ ተባህለ ዝረድኦም ስኢኖም፣ ንሕና ድማ ከይድና ረዲእና። ኣብኡ ሰብ ስለ ዝሰኣና፣ ኣብኡ ባንደጅ ወዲ ባንደጅ ጸኒሕና፣ ኣርባዕተ ስዉኣት፣ ኣርባዕተ ውጉኣት ጸኒሖምና፣ ነቶም ኣርባዕተ ቀቢርና፣ ነቶም ክልተ ድማ ደያን ዝበሃል ድማ መጺእና ኣብቲ እዋንቲ። ከምዚ ኢልና ምሸት ሓይሊ ናህና ሓልሓል ወሪዳ፣ ኣነ ምስ እታ ሓይሊ ከይደ ንበዓል መዘረቐት ኣብታ ኲናት ሓቢርና። እታ ኲናት ድማ ናይ ሞትን ሕየትን እያ ነይራ። ሕራይ እስከ ናብታ ስም ክንምለስ፣ ኣስማትና ንቀያየር ክብል ዝደረኾ እንታይ እዩ? ኣይተረኣኣናን። ቡምባ ሂባ ሂባ ምስ ሓደገና፣ ክልተ ቡምባ ምስ ደርገፈና፣ ኣነ ንሱን እውን ኣይንረኣይን ኢና ዘለና። ድሕሪ ክንደይ ግን ኣብታ ገረብ ተጸጊዕና፣ ገሌና ሓዴና እንተወጻናሲ፣ ኣስማትና ደይ ንለዋወጥ ኢልና። ኣነ ይፈልጦን እየ፣ እሱ እውን ኣይፈልጠንን እዩ። ተሰዊኡ ድዩ እሱ? ኣሎ። ኣሎ። ረዘነ በላይ ሰብኣይ ጓል ጀማል እዩ። ኣሃ፣ ኣሃ። ስለዚ ክልቴኹም ግን ድሒንኩም ማለት እዩ። ክልቴና ድሒንና፣ ኣብቲ እዋንቲ ከምዚ ኣጋጢሙና ነይሩ። ፍሉይ እዩ እዚ ኸዓ። እስከ ሳልሰይቲ ክትውስኸና ቆሓይን። ኣብዚ ናይ ናደው ምስ ኣጥቃዕና ንበዓል ገዓብ ዝበሃል ታባ፣ ኣብዚ ናይ ዓጀርበብ፣ እወ። ፍረዳርብ ዝበሃል ኣቲና። ኣብኡ ምስ ኣተና ናይ ሞትን ሕየትን ስለ ዝነበረ፣ ማይ ጽምኢ ምዝራብ ዝሰኣንናሉ ጉዳይ ነይሩ። ኣይነበረኩምን ድዩ ኮይኑ? ንኽንደይ ሰዓታት ከ ኢኹም ማይ ዘይሰተኹም? እዋ፣ ን12 ሰዓት ኸውን እዩ። ማይ ኣይነበረን። ካብ በዓል ዓጀርበብ፣ ካብ ሮራ መንሳዕ ወሪድና ኢና መጥቃዕቲ ኣቲና። እቲ እዋንቲ ድማ ክንመላለስ፣ ክንመላለስ ሙሉእ መዓልቲ ስለ ዝነበረ፣ ማይ ጽምኢ በዓል ጥሩቕሩቕ ዝብልዎም ዝበኸይሉ ነይሮም። ካብቲ እንፈጂንካ ደይትሰቲ፣ ከመይ ገይረ ናይ ሓፋሽ እንድዩ ዝበልናሉ ጉዳይ ነይሩ። እቲ መሳይ ዝነበረ መድፋዓጂ ንጉሴ ይበሃል። ደሓር ደኣ ብኸመይ ረኸብኩም ማይ? ዳሕራይ ነቲ ጸላኢ ምስ ኣውጻእናዮ ብድሕሪኡ እቲ ዝርከብ ማይ ጀሪካን ገይሮም ኣምጺኦምልና፣ እቶም ብድሕሪት ዝነበሩ። መግቢኸ? የለን ምግቢ። ምግቢ እውን ኣይነበረን? የለን። እቲ ዝያዳ ዘጥቅዓኩም እቲ ጽምኢ እዩ። ሙቐት ድዩ ነይሩ ኮይኑ? ሙቐት እዩ፣ ሙቐት እዩ። በዓል ዓጀርበብ እንድዩ፣ በዓል ፍረዳርብ። እወ። ካልእ ዘይርስዖ ናይ ታባ 10 83 ሰላሕታ ወራር ዝነበረሉ፣ እወ። ንሓሙሽተ ወርሕን ሰሙንን ዝተዋጋእናሉ። በርጌድ 31። በርጌድ ናህና ተዳኺሙስ ምስ 58 23 በርጌድ መጺአን ዝቐየራናሉ ኩነታት ነይሩ። ኣብ መስርዕ ከክልተ ሰሰለስተ ዝተረፍናሉ ጉዳይ ነይሩ። ታባ 10 ወርጨጋ፣ እዚ ሰማይት፣ እንዳ ቆላቁል፣ ደብረ እመን፣ ካብኡ ንመላለሰሉ። ታባ 10 ንኣቱ፣ ካብ መለብሶ በራሄ ንምለስ፣ ካብ ጸላኢ ድማ የውርደና፣ ንመላለስ። ክንደይ ምርብራብ ዝነበረሉ ጉዳይ እዩ እዚ ሕጂ። እስከ ብዛዕባ እዛ ታባ 10 ትበሃል፣ ዕለት 10 እውን ይበሃል እዩ፣ ሰዓት 10 እውን ይበሃል እዩ። እስከ ከምኡ እናበልካ እዩ ዝቕጽል። እስኪ፣ ኣዘኻኽረና። ታባ 10፣ ዕለት 10፣ ሰዓት 10 ናይ ለይቲ ዝነበረሉ ኲናት እዩ። ዝምልከት እዩ። ንሕና ዕለት 10 ወርሒ 10 ሰዓት 10 ዝብል እዩ ኣብኡ ዝነበረሉ። ሕጂ እቲ ታባ 10 ዳ እምበር እቲ ኲናት ዝነበሮ እንዳ ቆላቁል ሰማይት ዝነበረ እዩ። በዓል ወርጨጋ ኣብ ደብረ እመን ሻኻይ ዝበሃል እቲ ምርብራብ ዝነበረሉ ጸላኢ እዩ። ጽንኩርነቱ ዘክረልና። ክሳብ ከክልተ ምትራፍ ኮይኑ ኢልካዮ፣ ከቢድ ምርብራብን መስዋእትን ከም ዝነበረ ኸኣ ይረኣየካ። እንታይ እዩ እቲ ከምኡ ዘግበሮ ምኽንያት እንታይ እዩ? ጽንዓት እዩ። ህዝቢ ኤርትራስ ጽንዓት ከም ምዃኑ፣ ጸላኢ ክሓልፍ ወይ ንሕና ክንተርፍ ኣለና ወይ ድማ እሱ ክተርፍ ኣለዎ ዝብል ጉዳይ እዩ ዝነበረ እምበር፣ ጽንዓት ህዝቢ ኤርትራ እዩ ዘመልክተካ። እቲ ጸብለልታ ኣብ ጸላኢ እዩ ነይሩ ሽዑ? ነይሩ፣ ነይሩ። ብዝሒ ድዩ ነይርዎ? ኣጽዋር ድዩ? ብዝሒ ሰላሕታ፣ ብሰላሕታ እዩ ኣትዩ። እወ፣ ብዝሒ ነይርዎ። እወ፣ ምስ ሰላሕታሲ ብሰላሕታ እዩ ኣትዩ። ወግዓዊ ደይኮነስ ሰላሕታ። ሰላሕ ኢሉ ማለት እዩ። እወ። ሃንደበት ማለት እዩ። ዝነበረሉ እዩ እምበር ብዝሒ ነይሩ፣ ናህና እውን መጠን ነይሩ። ከመይ ተመኪቱ እሞ ክልተ ተሪፍና ኣብቲ እዋን እቲ ኢኻ ትብል ዘለኻ? እስከ እቲ ጽንዓት ከመይ ትገልጸልና? ጽንዓት፣ እቶም ዝነበሩ ሓለፍቲ ንርእሲኦም ተዋጊኦም፣ እዚ ንዓና እውን ዘዋግኡና ዝነበሩ ጽንዓት ነይርዎም፣ ትብዓት ነይሩ። ብሰንኪ ከምኡ ኢና ንሕና እቲ ዝነበረ መኪትናዮ፣ ስጋዕ መወዳእታ እውን ጸኒሕና። ንሓሙሽተ ወርሕን ሰሙንን ተዋጋእናሉ። መወዳእትኡ እንታይ ኮነባ? ወርሒ 10 ከም ብሓድሽ መጥቃዕቲ ተጀሚሩ። ጸላኢ በዓል ሃቦሮ ዝነበረን፣ በዓል ሓልሓል ዝነበረን ጸረ መጥቃዕቲ ተወሲዱ፣ ጸላኢ ካብቲ ዝነበሮ ለቒቑ። ውዒልካ ሓዲርካስ ተሳዒሩ ጸላኢ ማለት እዩ። ገዳይም ተጋደልቲ ተኽለወይኒ በየነ ከምኡውን ግርማይ ክፍለ ቆሓይን ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየልና።